ብ15 ጥሪ ካብ ናቕፋ ተበጊሳ ምጅማር መደባት ብሩራዊ ኢዮቤልዩ ናጽነት ዘበሰረት ሽግ፣ ኣብ ዞባ ደቡብ ኣብ ተካይዶ ዘላ ጉዕዞ ዛጊት 390 ኪሎ ሜተር ሸፊና ኣላ። ኣብዚ ናይ ሳልሳይ ሰሙን ጉዕዞኣ ካብ ንኡስ ዞባ እምኒ ሓይሊ ናብ ገዛ ድንጉር ንኡስ ዞባ ማይ ምነ ኣትያ ኣላ። ምስታ ሽግ ዝንቀሳቐስ ዘሎ ወኪል ኤሪና ዘርኣይ ብርሃነን ዝለኣኾ ጸብጻብ ገብረመስቀል ገብረእግዚኣብሄር ከቕርቦ እዩ። So close, so near. I will be back, so clear. And I am so, so close, so near. Take me back to Nakfa. Oh, take me back to Nakfa. Take me back to Nakfa. And don't forget, fiddle play. ካብ 22 ለካቲት ኣብ ዞባ ደቡብ ዑደት ትገብር ዘላ ሽግ ናጽነት፣ ኣብ ሳልሳይ ሰሙና ካብ እምኒ ሓይሊ ተበጊሳ ናይ ኣስታት 99 ኪሎ ሜተር ጉዕዞ ሸፊና፣ ሎሚ 18 መጋቢት ገዛ ድንጉር ዑበል ንኡስ ዞባ ማይ ምነ ኣትያ። ኣብ ዘዝኣተወቶ ዓድን ከባብን ንኡስ ዞባ ዓዲ ዃላ፣ ከምኡ እውን እንዳ ጊዮርጊስ፣ ዓዲ ናላ፣ ማይ ምነን ገዛ ድንጉርን ድማ ብህዝቢ፣ ተምሃሮን ሓይልታት ምክልኻልን ምዕሩግ ኣቀባብላ ከም ዝተገብረላ ምስታ ሽግ ዝንቀሳቐስ ዘሎ ወኪል ኤሪና ሓቢሩ። ሽግ ናጽነት ኣብ ታሪኻዊ ቦታ ዓዲ በጊዖ ኣብ ዝበጽሓትሉ፣ ሓላፊ ህዝባዊ ግንባር ንዲሞክራሲ ፍትሕን ኣብ ንኡስ ዞባ ዓዲ ዃላ ኣቶ ዳንኤል ደስታ፣ ሓይልታት ምክልኻል ኤርትራ ኣብ እዋን ሳልሳይ ወራር ወያነ ኣብቲ ቦታ ኣብ ልዕሊ ሰራዊት ወያነ ብዛዕባ ዝፈጸምዎ መስተንክራዊ ጅግንነት መብርሂ ሂቡ። ንኡሳን ዞባታት ዓዲ ቀይሕ፣ ሰንዓፈ፣ ጾሮና፣ ማይ ዓይኒ፣ ሰገነይቲ፣ ደቀምሓረ፣ ዱባርባ፣ መንደፈራ፣ እምኒ ሓይልን ዓዲ ዃላን ሰንጢቓ ንኡስ ዞባ ማይ ምነ ዝኣተወት ሽግ ናጽነት፣ ዛጊት ኣብቲ ዞባ ጥራይ ኣስታት 390 ኪሎ ሜተር ተጓዒዛ ኣላ። ብምኽንያት ጽምብል ብሩራዊ ኢዮቤልዩ ብ15 ጥሪ ካብ ናቕፋ ዝነቐለት ሽግ ናጽነት፣ ናይ ዝቕጽል ሰሙን ጉዕዞኣ ኣብ ዞባ ደቡብ ንዝተረፋ ከባቢታት ንኡሳን ዞባታት ዓረዛ ብምብጻሕ፣ ናይ ዞባ ደቡብ ጉዕዞኣ ዛዚማ ብ21 መጋቢት ኣብ ንኡስ ዞባ ሞልቂ ኣብ ዝካየድ ስነ ስርዓት ንዞባ ጋሽ ባርካ ክትርከብ እያ። ሽግ ናጽነት ዛጊት ኣሰላሲላቶ ብዘላ ጉዕዞ፣ ኣብ ዞባ ሰሜናዊ ቀይሕ ባሕሪ 740 ኪሎ ሜተር፣ ኣብ ዞባ ደቡባዊ ቀይሕ ባሕሪ 615 ኪሎ ሜተር፣ ኣብ ዞባ ደቡብ ድማ 443 ኪሎ ሜተር ሸፊና ኣላ። ክሳብ ዕለት 20 ሚያዝያ ኣብ ዞባ ጋሽ ባርካ ኣብ እትንቀሳቐሰሉ ድማ ልዕሊ 645 ኪሎ ሜተር ክትጓዓዝ ምዃና ተፈሊጡ ኣሎ። ኣይ ዓዲ ጅግንነት ቅያን ናይ ታሪኽ ሓደራ። ኣይ ርሆ ይሕሰም ይጋህ ይምሰይ ምሩኽ ፍቕራ። ግምጃይ ንሳ ክብረይ ንሳ። ሚኒስተር ፍትሒ ፈውዚ ሃሽም ኣፍልጦ ህዝቢ ኣብቶም ንትግባረ በቒዖም ዘለዉ ዝተመሓየሹ ሲቪላውን ገበናውን ሕግታትን ስርዓቶምን ንምዕባይ ዝዓለመ ሰሚናራት ንወከልቲ ህዝብን ሰራሕተኛታት መንግስትን ዞባ ዓንሰባ ሰሚናራት ኣካይዳ። ኣብቲ ብ16ን 17 መጋቢት ኣብ ከተማ ከረን ዝተዋህበ ሰሚናራት፣ ሚኒስተር ፈውዝያ ዕላማ ናይዞም ከቢድ ጻዕርን ግዜን ዝሓለፎም ሕግታትን ስርዓቶምን ሰላምን ጸጥታን ሕብረተሰብ ምውሓስን ምዕሩይ ዝርግሐ ጸጋታት ምርግጋጽን ምዃኑ ብምጥቃስ፣ ህዝቢ ነዞም ሕግታት ብግቡእ ክፈልጦምን ክርድኦምን ከም ዝግባእ ኣገንዚባ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብግዲኡ፣ ብሕግን ስርዓትን ምምራሕን ተማእዛዝነት ንሕጊ ምርግጋጽን መርኣያ ስልጣነ ምዃኑ ብምግላጽ፣ ኣፍልጦ ሕብረተሰብ ኣብ ሕግታትን ትግባረኦምን ምዕባይ ኣተኩሮ ዘድልዮ ሃገራዊ ዕዮ ከም ዝኾነ ኣስሚሩሉ። ተሳተፍቲ ብወገኖም ነቶም ሕግታት ኣብ ተግባር ንምውዓል ዝግበር ዘሎ መስርሕ ክቀላጠፍ፣ እቲ ሰነድ ድማ ናብ ህዝቢ ክዝርጋሕን ተላብዮም። መንግስቲ ኤርትራ ኣብ ወርሒ ጉንበት 2015 መተካእታ ናይቶም ክስርሓሎም ዝጸንሐ መሰጋገሪ ሲቪላውን ገበናውን ሕግታትን ስርዓቶምን ንትግባረ ከም ዘብቅዐ፣ ሕጊ ንግዲ ድማ ስዒቡ ንትግባረ ክበቅዕ ምዃኑ ከም ዝሓበረ ይፍለጥ። ብሰንኪ ግጉይ ኣጠቓቕማ መድሃኒት ክስዕብ ዝኽእል ሳዕቤናት ንምክልኻል ምትሕብባር ህዝብን ሰብ ሞያ ጥዕናን ኣገዳሲ ምዃኑ ኣየማትእን። ስለ ዝኾነ ድማ ናብ ህዝቢ ዝቐንዐ መልእኽትታት ብሚኒስትሪ ጥዕና ብቐጻሊ እዩ ዝወሃብ። ሃብቶም ፍረዝጊ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ጎድናዊ ሳዕቤን መድሃኒት ንምውጋድ፣ ህዝቢ ኣብቲ ጉዳይ ዝምድንኡ ምስ ሰብ ሞያ ጥዕና ከሐይልን ቅልጡፍ ሓበሬታ ናይ ምልውዋጥ ባህሪ ከማዕብልን ኣብ ሚኒስትሪ ጥዕና ዳይሬክተር ሃገራዊ ቁጽጽር መድሃኒትን መግብን ኣቶ እያሱ ባህታ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ እያሱ፣ ዝኾነ መድሃኒት ጎድናዊ ሳዕቤን ዘኸትል ምስ ዝኸውን ወይ ድማ ትሑት ብቕዓት ፈዋስነት ከም ዘለዎ ምስ ዝጥርጠር፣ ተጠቃሚ ናብ ሰብ ሞያ ጥዕና ዘብጽሖ ቅልጡፍ ሓበሬታ ብዛዕባ እቲ መድሃኒት ኣድላይ መጽናዕቲ ንምግባርን ኣብ እዋኑ ኣራሚ ስጉምቲ ንምውሳድን ሓጋዚ ምዃኑ ኣብሪሁ። ምክትታል ጎድናዊ ሳዕቤን መድሃኒት እቲ ቀንዲ ዕላምኡ ውሕስነት ናይ ህዝብኻ ምርግጋጽ ማለት እዩ። ስለዚ ዝኾነ መድሃኒት ካብ ዝተሰርሓሉ ጀሚሩ ክሳብ ናብ ዕዳጋ ዝቐርብ ጽኑዕ ቁጽጽር እዩ ዝካየደሉ። ናብ ዕዳጋ ምስ ወረደ ድማ እቲ ቁጽጽር ክቕጽል ኣለዎ። ሕጂ ንሓደ ዝግደፍ ኣይኮነን፣ እዚ ንኹሉ ቀልጢፍካ ኣለሊኻ ኣብ መወዳእታ ኸዓ ቀልጢፍካ ኣራሚ ስጉምቲ ምውሳድ ስለ ዝኾነ፣ ኩሉ ሰብ ኣብዚ ምክትታል ናይ ጎድናዊ ሳዕቤን መድሃኒት ንጡፍ ስራሕ ክህልዎ። ዝሓለፈ ዓመት ኣብ ምምዕባል ዓቕሚ ሰብ ሞያውያን ስነ መድሃኒትን ጥዕናን ኣብ ምክትታል ጎድናዊ ሳዕቤን መድሃኒት ዘተኮረ ስልጠና ኣብ ከተማታት ኣስመራን ከረንን ከም እተዋህበ ይዝከር። ባህላዊ ጉዳያት ህግደፍ ብድራማን ኣወሳስኣን ንኣስታት 7 ኣዋርሕ ከሰልጥኖም ዝጸንሐ 21 ኣባላት ሃገራዊ ማሕበር ጽሙማን ኤርትራ ጨንፈር ዞባ ማእከል ብ17 መጋቢት ተመሪቖም። ሰልጠንቲ ነቲ ብክልሰ ሓሳብን ግብርን ዘጠቓለለ ትምህርቲ ብልዑል ድሌትን ተገዳስነትን ከም እተኸታተልዎ ነቲ ስልጠና ዝሃበ ኣቶ ሰሎሞን ብርሃነ ሓቢሩ። ኣቦ ወንበር ሃገራዊ ማሕበር ጽሙማን ጨንፈር ዞባ ማእከል መንእሰይ ዓብደላ መሓመድ ብርሃን ኣብ ዘስምዖ ቃል፣ ዕላማ እቲ ስልጠና ብቐንዱ ጽሙማን ዕቑር ክእለቶምን ዝንባሌታቶምን ዝፍትሽሉን ዘማዕብሉሉን ባይታ ንምጥጣሕን፣ ከምኡውን ኣፍልጦ ሕብረተሰብ ኣብ ቋንቋ ምልከት ንምዕባይን ናይ ምርድዳእ ጸገም ንምጽባብን ምዃኑ ኣረዲኡ። ናይ ክብሪ ዕድምቲ ኣብ ጨንፈር ሃማደኤ ዞባ ማእከል ሓላፊት ማሕበራዊ ኣገልግሎት ወይዘሮ ኤልሳ ገብረ ዮሃንስ ብጊደኣ፣ ስንክልና ብንቕሓትን ውህደትን መላእ ሕብረተሰብ ከም ዝብዳህ ጠቒሳ፣ እቲ ስልጠና ተሳትፎ ጽሙማን ንምዕዛዝ ኣገዳሲ ምዃኑ ኣብሪሃ። ወኪል ተመረቕቲ ድማ እቲ ስልጠና ባብ ናብቲ ዝሰፍሐ ዓለም ስነ ጥበብ ዝኸፍተሎም ምዃኑ ብምሕባር፣ ብዝያዳ ጻዕሪ ከማዕብልዎ ንዘለዎም ቅሩብነት ኣረጋጊጻ።